እዝመጽ ወለዶ መጽዩሎ ተንሱ በዓጀብ ይቀበሎ ሃይ በትዝርድኡ ዝፈልጦ መርሓባ ብድሓን ምጻእ ዌልካም ቪልኮመን ቤንቬኑ ቤንቬኑ ተንበሎ ዓቦ ንግበር ሓቦ ማያውዒና እግሩ ንሕጸቦ ነብላዓዮ ነስትዮ ነጽግቦ ነማምቆ ጋብን ደርቦ ነሰንዮ ነኽብቦ በትሩባ በትጎቦ ምስ ዓበየ ኽዓጅቦ ይምሃር የጽንዓዮ የንብቦ እቲ ባህሊ እቲ ታሪኽ ዓደቦ ዓደረኻ ንብሎ ንላቦ ዓደረኻ ኣሕሊፍካ ኸይትህቦ ንሓላፍ መገዲ ንወደቦ ኣብዝ ሓለፈ 4 ዓመታት ዳርጋ ካብ መወዳእታ ናይ 2019 ጀሚሩ ክሳብ ሕጂ ኣብ ኣፍሪቃ ፍሉይ ተርእዮ እንተነይሩ ብዝሒ ዕልዋ መንግስቲ እዩ እዚ ከዓ ልዕሊ 6 ግዜ ዘጋጠመ ኮይኑ ኣብ ማሊ 2 ግዜ ጫድ ጊኒ ሱዳን 2 ግዜ ከምኡ እውን ብርኪና ፋሶ ዘጋጠመ እዩ ነይሩ ንሎሚ ጠንቂ ተደጋጋሚ ተርእዮ ዕልዋ መንግስቲ ኣብ ኣፍሪቃ እንታይ እዩ ዝብል ብዝርዝር ክንሪኦ ክንፍትን ኢና ብቐዳምነት ግን ሰላምተና ኣይረሳዕናን ኣብ ዝተፈላለየ ኩርናዓት ዓለም ኮንኩም ኣብ ምክትታል መስትያት ቤትና ትርከቡ ክቡራት ተኸታተልትና ከመይ ትውዕሉ ኣብ ዘለኹሞ ሰላምን ጥዕናን እናተመንና ክሳብ መወዳእታ መደብና ምክትታልኩም ይዕድም ምሳኹም ዝፀንሕ ተስፋይ መዓሾ ካብ ሽወደኔ ናብ ዘዳለኹዎ መደብ ከብለኩም ሰናይ ምክትታል መርገም ድዩቲ ዕልልቲ ክርዳእካ ዘይክእል ኣፍሪቃ ከም ሓደ ዓበይ ፋብሪካ ዲክታተራት እተፍሪ ክፍለ ዓለም ኮይና ምስ ሙሉእ ፀጋታታ ብስንኪዞም ካብ ማእከላ ዝበቕሉ ዲክታተራት ግን ክሳብ ሕጂ ህዝባ ዘየፅገበት ካብ መግዛእቲ እዚ ተጋላገለት መገራ ዕግርግርን ብዙሕ ጉድኣት ዘስዕብ ጎነፃዊ ዕልዋ መንግስትን ዝረኣየላን ክፍለ ዓለም ኮይና ዘላ እያ ዕልዋ መንግስቲ ኣብ ኣፍሪቃ ብብዝሒ ክረኣየሉ ዝጀመረ ካብ 1960ታት ክሳብ 1970ታት ዝነበረ ኮይኑ እዚ ከዓ ኣብ ስታቲክስ ከምዕዞቦ ዘለና ኣብ ውሽጢ ያስታት 10 ዓመታት 4 ግዜ ዘጋጠመ ኮይኑ ካብዚ እቲ 26 ብዓወት ክዛዘምን ከሎ 14 ከዓ ፈሺሉ ካብዞም ኣብቲ ግዜ እቲ ዝተኻየሉ ዕልዋታት ብኣብነት ክጥቀስ ዝኽእል ኣብ 1969 ኣብ ሊብያ ዘጋጠመ ብፃዕዳ ሰውራ ዝፍለጥ ብሰላማዊ መንገዲ ብዘይምፍሳስ ደመን ዕግርግርን ዝተፈፀመ ብሙዓመር ቀዛፊ ዝምራሕ እጉጅለ ዝተኻየደ ውሕሉል እዩ ነይሩ እዚ ከዓ ኣብቲ ግዜ እቲ ንሊብያ ዝመርሓ ዝነበረ ፕሬዚደንት ናይ ስራሕ ምብፃሕ ናብ ቱርክን ግሪክን ምስ ገሸ ቀዛፊ ዝመርሖ ጉጅለ ንዓበይቲ ትካላት መንግስቲ ናይ ፀጥታን ፖሊስን መደበር ዜናታት እንተሃገር ብምቁፅፃር ኣብ መደበር ረድዮት ሃገር መንግስቲ ሊብያ ከም ዝተገልበጠ ሓዱሽ መራሒ ሊብያ ከዓ ማዕሙር ቀዛፊ ከም ዝተተክአ ብወግዒ ገለፁ ነቲ ዕልዋ መንግስቲ ዝሰዕቦ ጥንቅታት ምስ ንርኢ መትእትታዊ ምዕራባውያን ሃገራት ምጉዕጓሕ ነዳድ ዘይትን ሊብያ ማለት ሊብያ ካብቲ ግዜ ተጀሚራ ብዙሕ ነዳድ ዘይቲ ዝርከበላ ዝነበረት ሃገር ኮይና ተረባሕቲ ግን ህዝቢ ሊብያ ዘይኮነ ናይ ደገ ካምፓኒታት ብምንባረን ህዝቢ ሊብያ ናይ ናብራ ለውጢ ከምፅእ ብዘይምኽኣሉን መራሕቲ ሃገር ዝነበረ እድሪስ እውን ኣብ ስልጣን ናይ ምቕፃል መደቡ ንምትግባር ንፖለቲካውያን ውድባት ሃገር ምርጫ ስለ ዝኸልከለን ንሓድሽ ለውጢ ሊብያ ዝተበገሰ ሓይሊ ብዘይጎነፅ ዕልዋ መንግስቲ ኣካይዱ እቲ ካልእ ፅቡቕ ናይዚ ዕልዋ መንግስቲ ንሊብያ ናብ ፍፁም ለውጢ ጎደና ምዕባለ ስለ ዝመርሓ እዩ ዋላ ኳ ዘይኮነ እምበር ማዕሙር ኣልቃዛፊ እውን ከምቶም ካልኦት ፍርያት ኣፍሪቃ ዝኾኑ ዲክታተራት ንሊብያ ከም ናይ ግሉ ክውንና ስለ ዝጀመረን ኣብ ስልጣን ልዕሊ 4 ዓመታት ብምቕማጡን ካልእ ምትእትታዊ ምዕራባውያን ሃገራት ንድሌት ናድ ዘይቲ ሊብያን ካልእን ዘሰዕቦ ካልእ ከቢድ ጎንፂ ምፍሳስ ደምን ዕንወትን ዝነበሮ ዕልዋ መንግስቲ ከዓ ኣብ 2011 ኣብ ሊብያ ተኻይዱ እዚ ዕልዋ መንግስቲ እዚ ግን ለውጢ ዘይኮነ ዕንወት ያስዒቡ ተርእዮታት ዕልዋ መንግስቲ ኣብ ኣፍሪቃ ካብ 1970ታት ክሳብ 80ታት ከዓ እቲ ብዝሒ ዋላ እኳ እቲ ዘይጎደለ ካብቶም ዝካየዱ ዝነበሩ ዕልዋታት ግን እቲ ዝፈሽል ዝነበረ ቁፅሪ ይበዝሕ ነይሩ ካብቶም ኣብቲ ግዜ እቲ ዝተኻየዱ ዕልዋ መንግስቲ ከም ኣብነት ንሪኦ ኣብ 1974 ኣብ ኢትዮጵያ ዝተረኣየ ብመንግስቱ ሃይለማርያም ዝተፈፀመ ኮይኑ ነቲ ናይቲ ግዜ እቲ መራሒ ኢትዮጵያ ዝነበረ ሃፀይ ሃይለስላሴ ብምቕታል እዩ እቲ ዕልዋ ኣካይዱ እቲ ዕልዋ መንግስቲ ግን ከም ናይ ማዕሙር ኣልቀዛፊ ኣብ ህዝቢ ለውጢ ንምምፃእ ዘይኮነስ ንምስሳይ ድሌታት ሩስያ ነቲ ንምስራቱ ሂወት ሚልዮናት ሰባት ዝበልዐ ስነ ሓሳብ ኮሚኒዝም ኣብታ ብዕብየታን ወታደራዊ ብዝሒ ህዝባን ኣብ ኣፍሪቃ ጸላዊት ዝነበረት ኢትዮጵያ ኮሚኒስት ወይ ከዓ ዴሳዊ ስርዓት ንምትካል ዝዓለመ እዩ ነይሩ ብድሕር ዝሰዕበ ግዜ ብመጠኑ ናተመሓየሸ እኳ እንተመፀ ኣያቋረፀን ኣብ ዝሓረፈ ቀረባ ግዜ 3 ዓመታት ዘይወስድ ግዜ ከዓ ተደጋጋሚ ትርእዮ ዕልዋታት ዝጋጠመ ዝተፈላለየ ማዕከናት ዜና ከዓ ደግሲ ዕልዋ መንግስቲ ኣፍሪቃ 1960ታት ክብላ እየን ሽፈነ ዝህባሉ ዘለዋ ጠንቅታት ናይዚ ተርእዮ እዚ ንምርኣይ ሓደ መግዛእትን ምትእታው ምዕራባውያን ኣብ ሃገራት ኣፍሪቃ እዩ መግዛእትን ምጉዕጓሕ ፀጋታት ኣፍሪቃን ኣብዛ ሃጉር ከቢድ በሰላ ዝገደፈ እዩ
ንመግዛት ዝመጽ ሀገራት ዝሰማማዕን መንግስቲ ኣብታዛኣተዋ ሃገር ተዘየለ ብዝኾነ ምኽንያት ክልግሶ እየን ዝጓያ ናይዚ ኣብነት እንተርእና ኣብ ሰማንያታት ኣብ ቡርኪና ፋሶ ዝመርሕ ዝነበረ መንእሰይ መራሒ ኣብ ኣፍሪቃ ፍሉይ ኣብነት ዝጥቀስ ቶማስ ሳንካራ እዩ ካብ ሃገር ሓሊፉ ኣብ ኣፍሪቃ እውን ዓብዪ ተስፋ ዝነበሮ ሳንካራ ብውዲት ፈረንሳን ኣሜሪካን ብገዛእ ብጻይን ምክትሉን ዝነበረ ሰብ እዩ ተቐቲሉ እዚ ከዓ ፈረንሳ ንቡርኪና ፋሶ ትገዛእ ስለ ዝነበረት ፈረንሳ እውን ነተን ትገዘአን ዝነበረት ሃገራት ኣፍሪቃ ዋላ እኳ ናጽነት ሂባትን እንተወፀት ብኢደ ዙር ክተመሓድረን ስለ ትድልን እዩ ቶማስ ሳንካራ ከዓ ንምትእታው ፈረንሳ ሰይሩ ነቲ ሃገር ብርእሳ ተመሓዲራን ኣብ ርእሳ ተመርኩሳን ንጽቡቕ ለውጢ ክትግስግስ ስለ ዝኽኣላን ከምኡ እውን ምስ ሩስያ ድልዱል ዲፕሎማሲ ፈጢሩ ምንባሩን እዚ ተውሓጠለን ፈረንሳን ኣሜሪካን ንምክትሉ ዝነበረ ውልቀ ሰብ ብምስዳዕ ንቶማስ ሳንካራ ቀቲሉ ክእለ ገበራ እቲ ካልኣይ ትርእዮ ሕቶ ዲሞክራሲ እዩ ኣብ ሰብዓታት ኣብ ኣፍሪቃ ብብዝሒ ዲክታተራት እትምርሓሉ ዝነበረት ግዜ ኮይኑ ኣብ ስታትስቲክስ ስእሊ ከም እንዕዘቦ ዘለና ብፍላይ ኣብ 1976 ብዝሒ ዲክታተርነት ብ62 ሚእታዊት ጥር ዝበፂሕሉ ዝነበረ ግዜ ኮይኑ ዲሞክራሲ ከዓ 25 ሚእታዊት ጥራይ ዝነበረ እዩ እዚ ዝሰዕበ ቅልውላ እውን ብዝሒ ዕልዋታት ዝተረኣየሉ ግዜ እዩ ነይሩ ብድሕር እዚ ዲሞክራሲ ኣብ ኣፍሪቃ ድሓን ምሕያሽ ከምፅእ ብምፅናሕ ኣብ 217 ዝተገብረ ፀብጻብ ከዓ ዲሞክራሲ ኣብ ኣፍሪቃ ብ57 ሚእታዊት ክብ ክብል እንከሎ ዲክታተርነት ከዓ ናብ 28 ሚእታዊት ይጎዲሉ ምስ ምውሳኽ ዲሞክራሲ ወይ ከዓ ምጉዳል ዲክታተርነት ከዓ ዕልዋ መንግስቲ ኣብ ኣፍሪቃ እናንጓልቆለ መፅ እዩ ሳልሳይ ምጥፍፋእ ኮራፕሽን ብልሽውናን ንነዊሕ ዓመታት ኣብ ስልጣን ምቕማጥን ውድቀት ቁጠባን እዩ ናይ ቀራፋ ተዘክሮ ኣብ 2019 ኣብ ሱዳን ዝተረኣየ ዕልዋ ዑመር ኣልበሽር እዩ ዑመር ኣልበሽር ንሱዳን ንኣስታ 30 ዓመታት ዝመርሓ ኣብ ሱዳን ድሓን ዝኾነ ውፅኢት እኳ መዝጊቡ እንተነበረ ኮራፕሽን ግን ኣብቲ ሃገር ከም ባህሊ ክውሰድ ባብ ዘርሓወይ ነይሩ ንበዕሉ እውን ብዘይካቲ ድሕሪ ውድቀቱ ኣብ ገዝኡ ዝተረኸበ ብሚልዮናት ዝቁፅር ጥረ ገንዘብ ኣብ ባንክታት ምዕረባውያን እውን ብሚልዮናት ዝቁፅር ገንዘብ ህዝቢ ዓቂሩ ዝነበረ እዩ እዚ ብልሽውና ዝን ካልእን ዘሰዕቦ ውድቀት ቁጠባት ሃገር ምስ ኣጋጠመ ዋጋታት ነዳድን ባንን ካልእ ሃለኽቲ ነገራትን ኣብቲ ሃገር ብናሃር ምስ ወሰኸ ህዝቢ ብሓባር እዩ ተለዓይሉ እዚ ዝመሳሰል ተርእዮ ከዓ ኣብ ቀረባ ግዜ ኣብ ግኒ ዘጋጠመ ምዕላው ዲክታተር ኣልፋ ኮንደ እዩ ነቲ ሃገር ነዊሕ ዓመታት መሪሕዋ እኳ እንተኾነ ይትረፍ ለውጢ ከምፃላስ ናብ ድኽነት እዩ ሸሚምዋ ናብራ ዝኽበዶ ህዝብን ሰራዊት እንተ ሃገር ከዓ ኣብ ልዕሊ እዚ ፕሬዚደንት ዕልዋ ክካይዱ ዝኽኣሉ ራብዓይ ድኹም ምሕደራን ምስፍሕፋሕ ግብሪ ሽበራን ኣብታ ንቶማስ ሳንካራ ዘፍረየት ቡርኪና ፋሶ ኣብ 2022 ዘጋጠመ ዕልዋ መንግስቲ እዩ ከምኡ እውን ተመሳሳሊ ኣብ ማሊ እዘን ሃገራት እዚአን ከም ኣቐዲመ ዝጠቐስክዎ ብፈረንሳ ዝግዛኣ ዝነበራ ኮይነን ኣብዚ እዋን ዝውን እንተኾነ ምስ ፈረንሳ ተፀጊዐን ዝኸዳ ሃገራት እየን ኣብዘን ሃገራት ብፍላይ ኣብ ቡርኪና ፋሶ ዝንቀሳቐሱ እስላማውያን ዕጥቃት ኣልቃዒዳን ዳዕሽን ካብ 2015 ፕሬዚደንት ሃገር ሮጅ ካቦሬ ናብ ስልጣን ካብ ዝድይብ ክሳብ ብዕልዋ ዝወርድ 221 ኣስታት 2000 ሰላማውያን ሰባት ብዞም ግብረ ሽበራውን ዕጥቃት ክቐተሉ እንከለዉ ዕንቂ ምፍንቓል ናይ 1.5 ሚልዮን ሰባት እውን ኮይኖም እዮም መንግስቲ ኣንጻር እዞም እስላማውያን ዕጡቓት ኣሸበርቲ ዝገበሩ ኣድማ ዓይቃልስን ምቁፅጻርን ስለ ዘይነበረ ዝኸፍኦ ህዝቢ ኣድማ ተቃውሞ ህዝባዊ ንዓቢ ናዋርሕ ድሕሪ ምቕጻል ወታደራት ሃገር እውን ኣብያ ብምክያድ ኣብ ልዕልቲ መንግስቲ ዕልዋ ኣካይዶም ስልጣን ዝሓዙ ኣብ ሃገርና ኣብ 2013 ዝተፈተነ ብስርሒት ፎርቶ ዝፍለጥ ፈተነ ዕልዋ መንግስቲ እውን ንምእላይቲ ናይ ዲክታተራት ማስተር ዘለዎ መራሒ ግደፍ ዝተገብረ እዩ ነይሩ ምውራቕ ዲክታተራዊ ምሕዳራህ ግደፍ ዝሰዕቦ ፍልሰት ዜጋታት ናብ ስደት ዕንወት ቁጠባ ማእሰርትን ሰብኣዊ ገሰት ዜጋታትን ካልእን ለውጢ ንምምፃእ ዘድልየ ሃገር እኳ እንተኾነት ዝተገብረ ፈተነ ዕልዋ መንግስቲ ወይ ስርሒት ፎርቶ ግን ፅቡቕ ውዳበን ረቂቕ ስልትን ስለ ዘይነበሮ ኣብ ሰዓታት ይፈሽሉ ጥንቂ ዕልዋ መንግስቲ ኣብ ኣፍሪቃ እዝን ካልእን ፍሕፍሕ ኣብ መንጎ ፖለቲካውያን መራሕትን ዝሰዕቦ ኮይኑ እቲ ዝዓበየ ፀገም ከዓ ፍትወት ወንበር ወይ ስልጣን እዩ ብባላ ተደጊፎም ይድቡ ብታንኪ ምውራድ ይኣብዩ ነታ ዝድይብዋ ናይ ስልጣን ወንበር ሒዞም ክቕበሩ እውን ኣይፀልኡን እዮም ከምዚ ዝበሉ ኣብ ፋብሪካ መፍረ ዲክታተራት ኣፍሪቃ ዝፈርዩ መብዛሕትኦም ብዕልዋ መንግስቲ ወይ ብባህርያዊ ሞት ተዘይ ኮይኑ ብዲሞክራስያውን ሰላማውን መገዲ ክተኣልዮም ፍፁም ዘይሕሰብ እዩ ናይ ከምዚ ፀገም ወይ ከዓ ናይ ስልጣን ሕማም ዝነበሮም ኣዕሩኽ እስያስ ብዙሓት ብዕልዋ ተቐሊዖም እዮም ዕልዋ መንግስቲ ለውጡ ክርከቦ ይኽእል ወይ እውን ዕንወት ብስምዒትን ሆይሆይታን ዝግበር ንኹላኻኸይ ዝለኻኽመካ
ብኣዝዩ ልዑል ጥንቃቐን ውሕሉል ውደባን ረቂቕ ስልትን ዝግበር ግን ዲክታተርነት ኣጥፊኡ ዲሞክራስን ሰላምን ለውጥን ምዕባለን ክርከቦ ዝኽእል እዩ። ቀሊል ኣብነት ንምርኣይ ከም ኣብ ሊብያ ዝተፈፀመ ክልተ ዕልዋታት ማለት 1969 ብፃዕዳ ሰውራ ዝፍለጥ ሰላማውን ውሕሉልን ብጣዕሚ ፅቡቕ ለውጢ ዘምፀአን ክኸውን እንከሎ ኣብ 211 ዘጋጠመ ግን ንሊብያ ናብ ኩናት ሓድሕድን ዕንወትን ዕግርግርን ዝሸየመ ሓደገኛ እዩ ነይሩ። ንሎም ዘዳሎ ናይ መደብ ዝተኸተልኩም እዩ ነይሩ። ክሳብ መወዳእታ መደብና ምከታልኩም ኣዝየ የመስግን። ኣብ ቀፃሊ ብካልእ መደብ ክሳብ ንረኸብ ሰላም ወሰናይ ምንያልኩም። مستيات بيتنا مستيات بيتنا نحكي عن مثل إرتران من صبراء استفال عليه صحفات تنكاس أصل مثلتاتن كعدم محتتاتن حيزا بذكار عسك برعب إننا ترى الوقت التغرب مدى بيان كوفوتي لساني من يوزع عطواني هاي سجدن عني عبد أحوت ملاخي أوخي بنا مسلي فتحي